ድሬይክ ናይ ቀደም ወተሃደርን ዓውግ ሓያል ልምዲ ዘለዎ ፍሉይ ተዋጋኢ እዩ። እቲ ፊልምና ክጅምር ከሎ ታይለር ኣብ ሓደ ኣዝዩ ጸልማት ዝበሃል ከባቢ ኮይኑ ናይ ዝሓለፈ ህይወቱ መከራን ሓዘንን የስተንትን። እንተኾነ ግን ሓደ ዓብይ ዝኾነ ስራሕ ይቐርበሉ። እሱ ከዓ ወዲ እቲ ኣብ ቤት ማእሰርቲ ዘሎ ገበነኛ ኦቪ መሃጃን ተዓጊቱን ብጸላእቱ ተታሒዙን ስለ ዝነበረ ካብ ዳካ ንከድሕን ድማ ዓብይ ዝኾነ ሚሽን ይወሃቦ። ታይለር ድማ ንባዕሉ ብዝሓለፎ ናይ ስድራ ቤት ሓዘንን ጸገምን ዝተጸመደ እኳ እንተኾነ ንህይወት እቲ ህፃን ንምድሓን ግን ብዓብይ ጽንዓት ክቃለስን ንኡ ንምድሓንን ይውስን። ኦቪ ምስ ሓደ ዓብይ ዝኾነ ናይ ህንዲ ገበነኛ ብምስምዕማዕ ታይለር ናብ ዳካ ተጓዒዙ ነቲ ህፃን ንከውፅእ መንገዲ የሟቻቸየሉ። ታይለር ድማ ድሕር ብዙሕ ቃልስን ድሕር ብዙሕ ፀበባን ነቲ ህፃን ካብቲ ተዓጊቱሉ ዝነበረ ቦታ የውፅኦ። እታ ዳካ ትበሃል ከተማ ድማ ብዓለም ለኻዊ ገበነኛታትን ብቡልሽዋት ፖሊሳትን ስለ ዝተኸበበት ታይለር ንኦቪን ካብ መጀመርታ ሒዞም እዮም ኣብ ሓደጋ ወዲቖም። ነፍሲ ወከፍ ስጉምቲ ኣብቲ ጽበት ጎደናታት ንህይወቶም ኣብ ሓደጋ ዘእቱ ኮይኑ ታይለር ብኸመይ ካብቲ ከበባ ከም ዝወፅእ ድማ ናይ መጀመርታ ብጣዕሚ ሓያል ዝኾነ ትልሚ የውፅእ። እቲ ትልሚ ድማ ዝኹሉ ጦርነት በይኑ ክፃወሮ ስለ ዘይኽእል ሰራዊት ንኸምፅእ እዩ ነይሩ። ድሕሪዚ ድማ ሰራዊት ተኣዚዞም ምስኡ ምውጋእ ይጅምሩ። ኣብቲ ማእኸልቲ ከተማ ክቕፅሉ ከለዉ ድማ ታይለር ሓደ ኣዝዩ ዘደንግጽ ሓቂ ይሰምዕ። እቶም ምስኡ ዝነበሩ ሰራዊት ጠሊሞሞ ንገንዘብን ንሃፍትን ኢሎም ምስቶም ካልኦት ሰራዊት ብምምሽጣር ንኡ ጠሊሞም ናብቲ ሓደ ወገን ይኸዱ። ብሰንኪ እዚ ጥልመት ግን ታይለር ኣብ መንጎ ክልተ ሓይልታት ተዓጽዩ ይርከብ። እቲ ሓደ እቶም ምስኡ ወገን ዝነበሩ ዝክሓዱ እንትኾኑ እቲ ካልኣይ ወገን ከዓ እቶም ተጻረርቲን እቶም ጸላእትን እዮም። እቲ ህፃን ንምድሓን ኣብ ዝገብሮ ቃልሲ ድማ ብርቱዕ ተኽሲ ይኽፈት እሞ ታይለር ብሉጽ ዝኾነ ውግእ ክእለቱ ብምጥቃም ነቶም ጸላእቱ ብጣዕሚ ገይሩ የሕፍሮም። ታይለር ምስ ኦቪ ሓቢሮም ካብቲ ከበባ ንምውፃእ ካብ ከተማ ይወፁ። ኣብ መንገዶም ከዓ ካብቲ ዝነበሩሉ ሓደጋታት ንምምላጥ ኣብ ገጠርን ኣብ ማይን ብጣዕሚ ሓያል ዝኾነ ስቃይ የጋጥሞም። ኣብዚ እዋን እዚ ግን ታይለር ምስ ኦቪ ዝያዳ ይላለዩ። ነቲ ህፃን ድማ ከም ወዱ ገይሩ ንምዕቃብ ይፅዕር። ኣብዚ ጽምው ዝበለ እዋን ክልቲኦም በይኖም ስለ ዝነበሩ ድማ ዝያዳ ተቐራሪቦም ከም ቤተሰብ ይኾኑ። ይኹን እምበር እቶም ገበነኛታት ተስፋ ይቆረጹን ንክልቲኦም ንምሓዝ ብዝያዳ ይስዕብዎም። ኣብቲ ዝገብርዎ ዘለዉ ጉዕዞ ታይለር ንኹሉ እቲ ዘጋጠሞ ተጻብኦታት ብብልሓትን ብሓይልን ይምክቶ። እቲ ኩነታት እናተጋደደ ክኸይድ ከሎ ግን ታይለር ንኦቪ ንምድሓን ዘለዎ ውሳነ ግን ዝያዳ ይጥንክር። ታይለር ነቲ ዘለዎ መሳርሕታት ብግቡ ተጠቒሙ ንኦቪ ካብቲ ናይ ጸላኢ ዝኾነ ቦታ ብኸመይ ከም ዘውፅኦ ትዕዝብቲ ዝህበና ፊልም እዩ። ናብቲ ናይ መወዳእታ ዕማም ክበጽሑ ከለዉ ድማ ታይለር ንኦቪ ኣብ ሓደ ድልድል ንምስጋር ዝገብሮ ቃልሲ ይጅምር። ኣብቲ ድልድል ንምስጋር ድማ ታይለር ንበይኑ ንሰራዊት ናይቶም ጸላእቲ ይገጥሞም። እቲ ናይ ተኽሲ ምልውዋጥ ድማ ንተዓዛባይ ኣብ ከቢድ ውጥረት ዝኸትት እዩ። ኣብ መወዳእታ ታይለር ንሓደ ዓብይ ሰራዊት ብምቅላስ ንኦቪ ከስግሮ ብዙሕ ጻዕሪ ይገብር። ኣብቲ መወዳእታ ግዜ ድማ ታይለር ብሉጽ ዝኾነ ጅግንነት ይፍጽም። ንኦቪ ድማ ናብታ ናይ መውፅኢት መራኽብ ይልእኾ። እቲ ህፃን ድሒኑ ክወፅእ ከሎ ታይለር ግን ብሰንኪ እቲ ዝበፅሖ በሰላታትን መቑሰልትን ኣብ ኣዝዩ ከቢድ ዝኾነ ኩነታት ይወድቕ። እቲ ተዋጋኢ ንህይወት ካልኦት ክብል ናይ ገዛእ ርእሱ ህይወት ኣብ ሓደጋ የውድቕ። ነፍሲ ወከፍ ብረት ወይ ድማ ነፍሲ ወከፍ ጥይት ኣብ ልዕሊ ታይለር ክዓርፍ ከሎ ንሱ ግን ንኦቪ ንምድሓን ጥራሕ እዩ ዝሓስብ። ታይለር ኣብቲ ድልድል ተወቂዑ ናብ ማይ ይወድቕ። ኦቪ ግን ድሒኑ ናብ ቤተሰቡ ይምለስ። ነቲ ታይለር ዝገበረሉ መስዋዕቲ ድማ ኣይርስዖን። ታይለር ዝገበሮ ቃልሲ ንህይወት ናይ ሓደ ህፃን ካብ ሞት ዘድሓነ ጀግንነት እዩ ነይሩ። እቲ ትርኢት ክግለጽ ከሎ ግን ኣብቲ ማይ ዝወደቐሉ እዋን ዘሎ ህድኣት ብጣዕሚ ሓዘን ዝፈጥር እዩ። እቲ ፊልሚ ብበለጸ ክንሪኦ ከለና ግን ታይለር ሓደ ዓብይ ዝኾነ ጀግንነት ዝፈጸመ ብጣዕሚ ዝውደስን ሰራዊት ኣባል ናይ ኣሜሪካ እዩ።
እዚ ድማ ንዓይንኻ ዝማርኽ ታይለር ሬክ ድማ ካብቶም ዝበለጹ ናይ ኣክሽን ፊልሚ ጀጋኑ ኮይኑ ክዝከር ይነብር።